ሰማይን ምድርን ዘይጸሩኻ ኣምላኽ ነመስግነካ ኣሎና። ክትምስገን ዝግባእካ ኣምላኽ ኢኻ። ካብቲ ድቕድቕ ጸልማት ናብቲ ዘገርም ብርሃን ስለ ዘምጻኻና ነመስግነካ ኣሎና። ጎይታ ናይ ህይወትካ፣ ጎይታ ናይ ህይወትና ኩሉ፣ ናይ ዘለና ኩሉ ክትከውን ንልምን ኣሎና፣ ንፈቕደልካ ኣሎና። ከምቲ ጳውሎስ ብዘይ መንቅብ ምንባረይ ንስኻትኩምን ኣምላኽ ምስክር ኢኹም ዝበለ፣ ከምኡ ዓይነት ህይወት ክህልወና ረድኣና። ሎሚ ክትዛረበና ንጽሊ ኣሎና። ንውሽጥና ክትዛረብ ንልምነካ ኣሎና። ብኢየሱስ ክርስቶስ ሕያውን ቅዱስን ስም። ኣሜን፣ ኣሜን፣ ኣሜን። ደሓን ዶ ኣለኹም? ዋይ፣ ድምፅኹም ሂዳ። ደሓን ዶ ኣለኹም? እግዚኣብሔር ይመስገን። ኣርእስቲ፣ እዞም ኣመሓደርቲ ቤተ ክርስቲያን ናይ ዓመት ኣርእስቲ ድሃቡና እንታይ እያ ትብል? እናወሰኽካ ኺድ። እታ ጥቕሲ ትዝክርዋ ዲኹም? ዋ፣ ሕጅስ ኢልና ክንከውን፣ እንተዘይኮይኑ 2019 ክውዳእ እዩ። እስኪ በልዋ እስኪ፣ ሓደ፣ ክልተ፣ ሰለስተ። እዚ ኣጸቢቕካ ሕሰብ። ድሓርከ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ንርእስኻ ወፊ። ኣበይ ትርከብ? ቀዳማይ ጢሞቴዎስ ምዕራፍ 4 ቁጽሪ 15። እምበኣር ድምፅና ዓው ኣቢልና ኣብ ልብና ክኣቱ ምእንቲ እታ ጥቕሲ ከም ብሓድሽ ክንብላ ኢና። ሓደ፣ ክልተ፣ ሰለስተ። Hold on, hold on. No, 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 no. ድምፅኹም ትሒቱ። ካብ ልብና ንብል። ሓደ፣ ክልተ፣ ሰለስተ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ፣ ወፊ። ደሓር ሓንቲ ግዜ፣ ምናልባት ቅድሚ ክልተ ወርሒ፣ ሰለስተ ወርሒ ይኸውን፣ ጳውሎስ ነዚኣ ጥቕሲ ምዕራፍ 4 ኣልዕል ኣቢሉ ሽዑ ንጢሞቴዎስ ዝበሎ ሓደራ ነይራ። ዝን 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 ጌርካ ኢልዎ ነይሩ። ዝክርዋ እንተ ደኣ ኮይንኩም ከምዚ ነይረን። ፈተና እዩ እዚ። ሓሙሽተ እየን። ሓሙሽተ እየን ዝዝክረን ሰብ። ነቶም ኣመንቲ በዚ፣ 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 በዚ ኣርኣያ ኩኖም ኢሎ። እስኪ መጽሓፍ ቅዱስ ከየንበብኩም፣ ከይረኣኹም። ክንዲ ሓሙሽተ እየን ዝዝክረን ሰብ ደለኹ። ሓሙሽተ እየን። ሓሙሽተ እየን እዝክረን እየ ድብል ሰብ። ምኽንያቱ ሎሚ ዝበዝሐ ክንመሃር ኢና። ሎሚ ሸሞንተ ገጽና ኢና ክንወስድ። ጥቕሲ ኣይትረኣይኒ። ክንደይ ዝክሩ? ብምንታይ፣ ብምንታይ? ሓደ፣ ኣኻይዳ ዘኪርካ ኣለኻ። ብእምነት ዘኪርክ ኣለኺ። ፍቕሪ ዘኪርኩም ኣለኹም። ንጽህና ዘኪርኩም ኣለኹም። እሳ ቁጽሪ ሓሙሽተ ነይራ። ዝክሯታ ኮካ ገለታት ዝነበረና። ሓደ ብመጀመርታ እምበኣር ብቓል። እስኪ ብቓል በሉ። ኢድና ከምዚ ጌርና፣ ኢድና ከምዚ ጌርና። መጀመርያ ብቓል፣ ካልኣይ ብኻይዳ፣ ሳልሳይ ብፍቕሪ፣ ራብዓይ ብእምነት፣ ሓምሻይ ብንጽህና። ኣርኣያ ኩኖም። ከም ብሓድሽ ክንብለን፣ ኢድኩም፣ ኢድኩም። ሓደ፣ ክልተ፣ ሰለስተ። ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም። ንመን? ንመን? ኣብኡ ኮር ጽሑፍ ኣሎ፣ ኣብ ላዕሊ። ንመን? ነቶም ኣመንቲ። እውይ፣ ክጥዕም። እሞ ሕቶ እንዲ ደኣ እዚ። ኣርኣያ ትኾን ኣለኻ ኣብዚ ቤተ ክርስቲያን? ናይ ልበይ፣ ከም ስቕ ኢልና ክንመሃሮ፣ ስቕ ኢልና ክንሓልፎ ዘይኮነስ፣ ኣርኣያ እኸውን ኣለኹ ዝብል ሎም መዓልቲ ጠጠው በሉ እንተ ድብለና ኣብ ቅድሚ ኣምላኽ ሲ ጠጠው ምበልካ ዶ? ጠጠው ምበልኩ ዶ? እወ፣ ኣርኣያ እኸውን ኣለኹ። I am a good example ክብል ዝኽእል ኣለና። ብቓል፣ ብኻይዳ፣ ብግብሪ፣ ብንጽህና፣ ብፍቕሪ፣ ብእምነት። ኣብኡ ኸዓ ብሓድሽ ሎም ክንውስኽ ኢና እሞ፣ እግዚኣብሔር ይርዳእና። ትምህርቲ ጥራይ፣ ርእስና ጥራይ ከይዓቢ፣ ኣብ ተግባር ክህልወና። ሎሚ ሓንቲ ጥቕሲ ከነንብብ ኢና። ብዙሕ ነገራት ኣለዋ። ፍቓደኛታት ከውጻልኩም እየ፣ ግን ዓው ኢልኩም ከተንብብዋ ኢኹም። ፍቓደኛታት ዲኹም? ድሓር ፈተና ኣሎ፣ ብዙሕ ፈተና ኣለዋ። ምክንያቱ ትገርም ጥቕሲ እያ። ይንበበልኩም፣ እቶም ድሕሪት ዘለኹም። ይንበብ? ኤማ ይንበብ ድዩ? ኤማ ሓወይ? ጽቡቕ። እምበኣር፣ ሓደ፣ ክልተ፣ ሰለስተ። ስምዖን ጴጥሮስ። ብፍልጠት ኣምላኽናን ጎይታናን ኢየሱስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኾን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተለኩም እናማዕበሉን እንተኸደ ንፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። ኣሜን ኣሜን ድዩ ነዚ ቃል? ኣሜን ድዩ? ኣሜን። ኣብ ክልተ ዓበይቲ ክፍልታት ክመቕለን እየ። እታ መጀመርታ ክፍሊ ክሳዕ እቲ ድሓር ወስኹ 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 ዝብል። ሎሚ እንታይ ኣርእስትና? ናይ ዓመት ኣርእስትና እንታይ? ምውሳኽ። ካብዚኣ ንላዕሊ ጥቕሲ የላን ምውሳኽ እንድሕር ክትዛረብ ኮንካ። እቲ እናወሰኽካ ኢኻ ትኸይድ። ኣብቲ እንዳወሰኽካ ክትከይድ ከለኻ ይብል ኣሎ። ሃካይን ዘይተፍርን ክትከውን ኣይቅሱ ኣይሓድገካን እዩ። ግን መጀመርያ ክውሰኽ ዘለዎ ነገር ኣሎ። እዚአን ኩለን ከነፅንዕ ኢና ሎም መዓልቲ። ክንደይ ኢና ኢልና ዘለና? ሓሙሽተ ከቢደን ነይረን። ዓንተቦይ ሕጂ ክትወሲኸና ኣሎ። ኣብ ልዕሊ እዚ እዚ፣ ኣብ ልዕሊ እዚ እዚ፣ ኣብ ልዕሊ እዚ እዚ። እስኪ ንበለን መጀመርያ እንታይ ኢሉ? ኣብ ምንታይ ኢኩም? ትሪኦ ኣለኹም? ኣብ እምነትኩም ኢሉ። ከም ብሓድሽ፣ ከም ብሓድሽ። ኣብ እምነትኩም እንታይ ወስኹ? ደግነት። ኣብ ደግነት ፍልጠት። ኣብ ፍልጠት ምግታእ ርእስኻ። ኣብ ርእሲ ምግታእ ርእስኻ ዓቕሊ። ኣብ ዓቕሊ ፍርሃት እግዚኣብሔር። ኣብ ፍርሃት እግዚኣብሔር ምፍቃር ኣሕዋት። ልዕሊ ምፍቃር ኣሕዋት ፍቕሪ ንኹሉ ሰብ ክንብለን ንኽእል። ንሓቂ ክንፍተሽ ኢና ዶ? ከመይ ኣለና? እታ መጀመርያ ደለዋ እምበኣር እዚኣ ካልኣይቲ ክፋል እያ። እታ ካልኣይቲ ቀዳመይቲ ክፋል ግን ክሳዕ ኣብኣ ደላ ነገር ክንሪኣ ኢና። ሓደ ብሓደ ከካፍለኩም። ኣብ ልበይ ናይ ሓቂ እዚ መሊኡ ከምዚ ክብል ደልየ ዘለኹ፣ እዛ ኣዶናይ ትብል ነገር ድሪኣ ዘለኹ፣ ጎይታ ናትካ እንድሕር ኮይኑ፣ ጎይታ እንድሕር ጎይታ ኮይኑ፣ ጎይታ ጎይታ ትገብሮ ክብላ እያ ትብላ ዘለኹ። እንታይ ኢለ? እንድሕር ጎይታ ኮይኑ ጎይታ ይኹን ኣብ ህይወትና። እንድሕር ኣዶናይ ክትብል ኮይንካ ኣዶናይ ይኹን ኣብ ናብራኻ ድዩ፣ ኣብ ሓዳርካ ድዩ፣ ኣብ ርእስኻ። እዚታት ኢና ክንዛረብ። መጀመርታ እምበኣር እዚአን ክንሪአ ኢና። እዚ ኢሉ እዩ ጀሚሩ። ኣብቲ መጀመርያ ጥቕሲ ዓው ኢልና ከነንብባታ ብቐይሕ ደላ። ሓደ፣ ክልተ፣ ሰለስተ። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን የሱስ ክርስቶስ እተመቕሉ ብፍልጠት ኣምላኽናን ጎይታና የሱስ ክርስቶስ ኣባኻትኩም ጸጋን ሰላምን ይብዛሕ። ጸጋን ሰላምን ይብዛሕ። ኣሜን። ግን ዝገርም ዘረባታት እዩ ኣብዚ ዘሎ፣ ዓሚቕ ዘረባታት ኣሎ። እንታይ ኢሉ ከም ጀመረ ትፈልጡ? ቀዳማይ መልእኽቲ ጴጥሮስን ካልኣይ መልእኽቲ ጴጥሮስን ከተወዳድሮ እንድሕር ደሊኹም ኣጀማምርኡ ባዕሉ በበይኑ እዩ። ኣብቲ መጀመርያ ደይበሎ ኣብዚ ካልኣይ መልእኽቱ ድበሎ ነገራት ኣሎ። እንታይ ኢሉ ጀሚሩ? ስምዖን ጴጥሮስ። እዛ ስምዖን ብጸሊም ገይረላ። ስምዖን ናይ ቅድም ሽሙ እዩ። ሓቂ ዝክሮ? ስምዖን ተባሂሉ ድሕሪ ተጸውዓን ብዘይካ ኣብ ሓንቲ እዋን ስምዖን ወዲ ዮና እዩ። ኣበይ ኣብ እንታይ ዝኾነሉ ግዜ? ስምዖን ኣብ ዝኾነሉ ግዜ እዩ ዘክሮ ዘሎ። ስምዖን ክብሎ ከሎ ካብ ስምዖን ናበይ ኸይዱ? በሉ ለይባ፣ ካብ ስምዖን ጴጥሮስ ድማ እንታይ ማለት እዩ? ከውሒ። ካብ ሓደ ፈይፈይ ዝብል ሲምፕል ነገር፣ ዝወድቕ ነገር፣ ናብ ሓደ ተሪር ዱልዱል ነገር ከምዚ መጺኻ ኢኻ ተባሂሉ እተነገረሉ ስምዖን ባዕሉ ሕጂ ክዛረብ ከሎ ግና ስምዖን ጴጥሮስ። ኣብታ ምዕራፍ 1 ጴጥሮስ ኢሉ ሃዋርያ ኢሉ ይዛረብ። ኣብዚ ኸዓ ባርያን ሃዋርያን። ኣብዚ ኣያታ ኣዶናይ ኣነ ኢሉ ጴጥሮስ ኣብዚ ክዛረብ ከሎ ኣነ ስምዖን እየ፣ ጴጥሮስ ድማ እየ። ከም ብሓድሽ፣ ከም ብሓድሽ፣ ከም ብሓድሽ። እንታይ ኢሉ? ስምዖን እየ፣ ጴጥሮስ ከ እየ። ብኡ እየ ጴጥሮስ ዝኸውን፣ ብባዕለይ ግና ኣነ ስምዖን እየ። ኣነ ድኹም እየ፣ ግና ብኡ ግና ሓያል እየ። ኣነ ስቕ ኢለ ባርያ ኸውን ኣለኹ፣ ንሱ ኸ እንታይ ይኸውን? ጎይታ። እንድሕር እዚ ባርያን ጎይታን ዝብል ከምዚ ማስተር ዝብል ቃል እዚ ኣብ ምንታይ ጎይታ ጌርናዮ ከም ዘለና ንጎይታ ኣይፈልጥን። ኣብ መብዛሕትኡ ባዕልና ኢና ናይ ባዕልና ጎይታ። ገንዘበይ ከም ድላየ ዘመሓድሮ፣ ኖ፣ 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 ኣነ I'm the master ትብል። ግን ባርያ ኸኣ እየ ንብልካ። ኣንታ ጎይታ፣ ኖ፣ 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 ኖ። ክትህብ ተኾይንካ ኩሉ ኢኻ ትህቦ። ድሓር እንታይ ኢሉ? ኣነ ባርያ እየ፣ ሃዋርያ ድማ እየ። ክልቲኡ ኦፖዚት እዩ። እዚ ዝገርም ቃል ግን ኣሎ። ናብቶም፣ እስኪ በሉለይ እታ ቃል፣ ናብቶም እንታይ? ዋይ ድምፅኹም፣ ሓደ፣ ክልተ፣ ሰለስተ። ናብቶም እንታይ? ማዕረ እታ ናትና። ናይ በዓል መን ናትና ክብል ከሎ? ናይ በዓል ጴጥሮስ፣ ናይቶም ሃዋርያት ማዕረ። ዋው፣ ኣነ እዚ ኡይ ኣቢሉኒ። ሰማ ዘንበብኩ ኣብ ቅድሚ ኣምላኽ፣ I just loved it። ማዕረ ናይ ጴጥሮስ ኣብኡ ድብሎ ዘሎ፣ ማዕረ ናትና። እዚ እምነታ እንታይ? ዝኽብረታ እምነት፣ እታ ኣባኹም ዘላ እምነት ማዕረቶም ሃዋርያት ከም ዝተሰረትሉ። ብርግጽ ቃል ኣምላኽ ከምዚ እዩ ዝብለና፣ ኣብ መሰረት፣ መጀመርያ the foundation፣ መሰረት መን እዩ? ጎይታ የሱስ እዩ። ሓቀ? የሱስ እዩ እቲ መሰረትና። ሓቀ? ንሱ እቲ ርእሲ መኣዝን ምስ በሎ፣ ኣብ ልዕሊኡ መን ተሰሪቶም ኣሎ? ነቢያትን ሃዋርያትን ተሰሪቶም ኣሎ። ሓቀ? ኣብ ልዕሊኦም ኢና ንስረት። ግና ድገርመኩም እዩ፣ ኣብኡ ክንስረት ከለናስ ብእምነትና እንታይ? ክብረት ናይታ እምነትና እንታይ? በልዋ እባ። ኧረ በሉለይ። ወይ ድምፅኹም ክትሕት፣ ከም ብሓድሽ ኣብ ልብና ምእንቲ ክኣቱ። እንታይ ኢና? ማዕረ። ክትዛረቡ ዘይደለኹም ስቕ በሉ። ሓቂ፣ I love it። ኣነ ንባዕለይ ሓንሳብ ስቕ ክብል እንድየ ደሊ፣ ስቕ በሉ። እቶም ትዛረቡ ግን ዓው ኢልኩም በልዎ። እንታይ ኢና? ማዕረ ኢና። ማዕረና ተቐመጥኩም፣ እዛ ማዕረና ዝኽብረታ እምነት ተቐመጥኩም ይብላ ኣሎ። እወ፣ ድሕሬና ኢኹም ትመፁ ዘለኹም። እወ፣ ሃዋርያት ኣይኮንኩም፣ ግን ማዕረ እምነት ተቐበልኩም ንስኻትኩም ይብሎም ኣሎ። ብፍልጠት ኣምላኽናን ጎይታ የሱስ ክርስቶስን እዚ ምስ መላእኩም እዩ እቲ ጸጋን ሰላምን ዝበዝሕ። ሓር እታ ዝያዳ ትገርም እዚኣ ቃል እያ። እታ ብቐይሕ ዘላ ከነብባ ኢና። እቲ ዓው በሉ እቶም ትብሉ፣ ሓደ፣ ክልተ፣ ሰለስተ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። እዚ ዓሚቕ ነገር ኣሎ። እቲ ብፍልጠት ክብሩን ደግነቱን ዝጸውዓና፣ እዚ ባዕሉ ዓመት ሙሉእ ተምሃሮ። ብምንታይ ጸዊዕና ኣሎ? ብፍልጠት ክብሩን ደግነቱን። እዚኣ ደግነት ድማ ክንሪኣ ኢና። ንሱ እንታይ ገይሩና? ጸዊዕና። ካበይ ኣምጺኡና እዩ ዝብሎ ዘሎ? ካብቲ ብፍትወት ስጋ ካብ ዘሎ ጥፍኣት ኣውጺኡ ጸዊዕና። ድሓር ከ እንታይ ኢሉ? ኣምላኻዊ ሓይሉ፣ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ዝህበና ሓይሊ ዝህበና መን እዩ? ባዕሉ ንሱ እዩ። በየናይ ሓይሊ? ኣምላኻዊ ሓይሊ ኣባኻ ይሰርሕ። ተተረዲኡካ ኣሜን በል። ናይ ሰብ ሓይሊ ኣይኮነን። ናይ መን ሓይሊ ኣባኻ ዝሰርሕ ዘሎ? ግን ዝገርመና ነገር ሓደ ነገር ኣሎ። እግዚኣብሔር ግን ነፃነት ዝህብ ኣምላኽ እዩ። ምስ ኩሉ ሓይሉ እግዚኣብሔር፣ ኤልስዬ፣ እዚ ኣምላኻዊ ሓይሊ ትደሊ ዶ ኢሉ እምበር ኣገዲዱ ኣሲሩ የገብርኒ። ኣጋንንቲ ኢኹም ትገብር። ምስ ኩሉ ሓይሉ ኣምላኻዊ ሓይሊ ኣባና ክሰርሕ እናደለየ፣ ንሱ እናደለየ፣ ንሱ እንዳደለየ ከሎ ግና፣ "Can you please take it?" ይብለካ። ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ንሱ እዩ ዝህበና። ንእግዚኣብሔር ክትፈርሖ ተኾይኑ ዝህበካ ንሱ እዩ። ብኡ እታ ክብርትን ዓባይን ተስፋ ዝረኸብና። እዚ ኣብ ዓለም ካብ ዘለዉ ፍትወት ስጋ ካብኡ ካብ ጥፍኣት ወፂእኹም እንታይ ክትኮኑ? እዚኣ በልዋ፣ እዚኣ በልዋ። ኣነ ናይ ዳንኤል ተረዲኡ እንደሎ ሕጂ ተማቓሊ ኣምላኻዊ ባህሪ ክኸውን እየ ዝጸውዐ። እዚ ቁሩብ ክንኣትዎ ደሊ ኣለኹ፣ ክዛረብ ክገልጾ ደሊ ኣለኹ። ብጣዕሚ ድኹማት ኢና፣ ውሽጥና ሓጢኣት ዝተመላእና ሰባት ኢና። እዚስ እቲ ደገና ከማን ንባዕሉ ትምህርቲ ኮነኒ ንዓይ። ክንደይ ሳዕ ሻወር ንወስድ? ኣይገርመኩምን? ስቕ ኢልካ ሕጂ ተማሓይሽና ኢና ወፂና። ኩሉ ሳዕ እንዲ ነግረኩም እዚኣ፣ ተማሓይሽካ ኢኻ ትወፅእ። ሓቂ? ሻወር ወሲደ ሕጂ ካብ ገዛ ክወፅእ ከለኹ ተማሓይሸ እየ ወፂአ። ምኽንያቱ ውሽጠይ ብምሉኡ ርስሓት ዝመልአ ሰብ ምዃኑ ይረኣየኒ ኣሎ። ሓቀይ ደ? ውሽጥና ርስሓት ዝመልአ ሰብ፣ ነዚ ሓጢኣት ዝመልኦ ሰብ ውሽጥና ባዕሉ፣ እዚ እኮ ትምህርትና እዩ። ነዚ ሲ እግዚኣብሔር ኣውፅእ ኣቢሉስ እንታይ ክገብረልካ ደሊ? ኣብኡ እንታይ ከቕምጥ ደሊ? እንታይ ባህሪ? ናይ መላእኽቲ ባህሪ ኣይኮነን። ናይ ጥዑም ሰብ ባህሪ ኣይኮነን፣ ኣይኮነን፣ ኣይኮነን። እንታይ ዳ? ኣምላኻዊ ናይ ኣምላኽ ባህሪ ኣባኻ ቅመጥ፣ ኣባኻ ቅመጥ። ኣምላኽ ሓንቲ ጌጋ ዘይብሉ፣ ሓንቲ ሕማቕ ዘይብሉ፣ ምንጪ ኩሉ ሰናይ ዝገብሮም ኩሉ ጥዑም ዝኾነ ኣምላኽ ናቱ ሲ ባህሪ ኣባኻ ከቐምጥ እዩ ዝደሊ። ከመሓይሸካ ኣይኮነን ዝደሊ ዘሎ። It is transformation. ለውጢ completely። እንድሕር ግን ዳዊተይ ይብለካ፣ ኣምላኻዊ ባህሪ ትደሊ ዲኻ? በዚ ኣምላኻዊ ሓይሊ ሲ ኣምላኻዊ ባህሪ ትደሊ ዶ? ምክንያቱ ናትና ምምሕያሽ፣ ናትና ምጽባቕ ኣይኮነን ዝደሊ እግዚኣብሔር፣ ናትና ለውጢ complete እዩ ዝደሊ። And real change comes from within. እታ ስእሊ next ናታ ደላ ትሪእዋ ኣለኹ፣ ክፈትዋ እዚኣ። እንታይ ሒዛ ኣላ? ሓንቲ ፒንሲ ንሓንቲ ፒን ተልዕላ ኣላ። እንታይ ስለ ዝኾነት ክነግረኩም ርድኡኒ። መጀመርያ ቅድሚ እዚኣ እንታይ ኮይና ኣላ? ምስ ማግኔት እንታይ ኮይና ኣላ? ተፋሕፊሓ ኣላ። ናይቲ ማግኔት ባህሪ ካብቲ ማግኔት ወሲዳ ኣላ። ሓንቲ እያ እታ ምስጢር። ነቲ ዝህበካ ክትቅበል ምስኡ ምውዓል እዩ ዘድልየካ። ምስኡ እንተውዒልካ ንዑ እናመሰልካ ትኸይድ። እንታይ እዩ ኣምላኻዊ ባህሪ? እስኪ ንግለጹ። ኣምላኽ እንታይ ባህሪ እዩ? በጃኹም ሓግዙኒ። ኣምላኽ ፍቕሪ ዘለዎ ኣይኮነን። ኣምላኽ እንታይ እዩ? ፍቕሪ እዩ። እንድዒ ልዕሊ እዚ definition እንተ ደኣ ኣሎ። ኣምላኽ ፍቕሪ የብሉን። ኣምላኽ ፍቕሪ እዩ። Difference ኣሎ። ሻሂና ሽኮር ኣለዎ ንብል፣ ሓቀይ? ምክንያቱ ካልእ ነገር ድማ ኣለዎ። ሽኮር ግን ሽኮር እዩ። ኣምላኽ እንታይ እዩ? ፍቕሪ እዩ። ካልእ ናይ ኣምላኽ ባህሪ እንታይ ይረኣየኩም? ኩሉ ሳዕ ድገርመኩም። ኣምላኽ ምሕረት እዩ። ስንኻ ነኺስካ ይኾንካ ንሓውኻ ትምሕሮ። እቲ ኣምላኻዊ ባህሪ ተኻማቓሊ ናቱ ምስ ኮንካ ባዕሉ ባዕሉ ውሽጥኻ እንታይ ይመልእ? ምሕረት ጥራይ ቡሽ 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 ዝብል። ምክንያቱ ካበይ ይመጽእ ኣሎ? እቲ ማግኔቲክ ነገር ካብ ማግኔት እንዲኻ ምስ ማግኔት ውዒልካ እንታይ ትኸውን? ማግኔት ትቕየር። ተማቓሊ ኣምላኻዊ ባህሪ እዩ ምእንቲ ክትከውን። ግና እዚ ነገር ግን ስራሕ ኣለዎ። እንታይ ስራሕ እንታይ ግበሩ ኢሉ? ብትግሃት ዘበለ ተጋደል። እቲ ትግሃት ድማ ክትርህጽ ኣይኮነን፣ ምስኡ ክትጠብቕ፣ ምስኡ ክትላገብ። እዚኣ እያ ሓንቲ። ብዛዕባ ባህሪ ንእሽተይ ክንዛረብ። ንባህሪና፣ ባህሪ ናይ ሰብ ብምንታይ ይጽሎ? እስኪ፣ ኖ፣ እዚኣ መጨረሻ ዘላ ግደፍዋ። ቅድሚኣ ብምንታይ ይመጽእ? መጀመርያ ናይ ሰብ ባህሪ ብምንታይ ይመጽእ? ሓደ መጀመርያ ክፍጠር ከሎ ኣሎ ናይ ሰብ ባህሪ። ሕጂ ብሕልፊ ድማ ድሕሪ ውድቀት ኣዳም ናይ ባዕልና ናይ ኣዳማዊ ነገር ኣባና ኣሎ። ሓቀይ? ድሓር ባዕሉ ገና ቆልዓ ከሎ ገሊኡ ቁርብ ቅርብ ይብለካ፣ ገሊኡ ርሕቕ ይብል። ገና ቆልዓ ከሎ ገሊኡ ሓያል እዩ፣ ገሊኡ ልምልም ዝበለ እዩ፣ ደሓን እዩ። ገሊኡ ግን ኣለና ናይ ባዕልና ባህሪ። ካልእ ኣተዓባብያኻ ቅድሚኡ ከባቢኻ ብሕልፊ ናይ መጀመርያ 5 ዓመታት ወለድኻ እንታይ ኣርእዮምኻ፣ ምስ መን ዓቢኻ ወሳናይ እዩ ባህሪኻ። ኣብ ጥቓኻ እንታይ ዓይነት ሰባት ነይሮም ወሳናይ እዩ። ድሕሪኡ ኸ ዝሓለፍካዮ ኩነታት። እዚአን ሰለስተ ነገር ክንብለን ከም ብሓድሽ። እታ ሓንቲ ረሲዐ ኣለኹ ክጽሕፍ ከለኹ ኣየእተኽዋን። ድሓር ዘኪረያ። መጀመርያ ተፈጥሮ እዩ። ብተፈጥሮ ደምጻኻዮ ነገር ኣሎ። ካልኣይ ኣተዓባብያኻ ኣሎ። ሳልሳይ ድሓለፍካዮ ነገር ኣሎ። ህዝብና፣ ብዛዕባ ህዝብና እየ ክዛረብ። ንዓና እንድዩ ድምልከት፣ እቲ ስብከት ንዓና እዩ። ብቐረባ ዝኾነ ሓደ ሓው ነገረኒ ነይሩ። ሲምፕል ኣብነት ክበኩም። ሓደ ሓውና ሲ ፓስተር እዩ። ክነግረኒ ከሎ ሓብቱ እያ ተጎዲኣቶ። ሓደ ሓብቱ ተጎዲኣቶ። ብጣዕሚ ከቢድ ሓዘን ነይርዎ። ድሓር ክዕለኒ ከሎ ግን እንታይ ኢሉኒ? "ዳንኤል፣ እቲ ዝኸብድ ድማ" ኢሉ። "ኣብ በረኻ ክትሰግር ከላስ ብጽምኢ ማይ እያ ሞይታ" ኢሉኒ። ሕጂ ሰለስተ ኮይኖም እናኸዱ ከለውስ ኣብ ገረብ እዮም ሞይቶም ተረኺቦም። እዚ ይጸልዎ ዶ ይጸልዎን ነዚ ሰብ እዚ? በሉለይ ባ፣ ይጸልዎ ዶ ይጸልዎን? ምክንያቱ ክነግረኒ ከሎ እንታይ ይሓስብ ነይሩ? ምናልባት ንሳ ዶ መጀመርያ ሞይታ ትኸውን ኢለ ኢሉ። ክንደይ ሰዓታት ከ ሓፍተይ ተሳቕያ ትኸውን እናረኣየቶ ነቲ መንገዲ እናረኣየቶስ ክንደይ ሰዓታት ከ ሓሊፉ ይኸውን? ባዕሉ እዚ ነቲ ሓዊ ኣሳቕይዎ ሓቀ ነቲ ሓዊ ከሳቕዮ ከሎ ናይ ሓዊ ጥራይ ከይገርመኩም ንዓይ እውን ክሰምዕ ከለኹ ጸልዩኒ ይጸልወኒ። ሕጂ ምናልባት ንዓኹም እውን ክጸልወኩም እዩ ኣይጸልወኩም? ብርግጽ ይጸልወና እዩ። ህዝብና ዝሓልፎ ዘሎ ነገራት ኩሉ ባህሪና ቀይርዎ ኣሎ። ንፍተዎ ንጽላእ። ኣተዓባብያና ደሓን ዓቢና ንኸውን፣ ኣተዓብያና እውን ባዕሉ ጸልዩና እዩ። ዘለናይ ኣከባቢ ዘለናይ ንሓልፎ ዘለና ሰብ ከምዚ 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 ኮይኑ ክብለካ ከሎ፣ ሓደ ግዜ ኣብ ሳን ሆዜ ይመስለኒ ከምዚ ከገልግሎም ከይደ ኣገልግሎት ነይሩና ድሓር ኣብ ምሳሕ እዋን ይነግረኒ ነይሩ ንዕልል ነርናስ፣ ክንደይ ጌርካ ኣብዚ ዓዲ ኢለዮ። ካብ ዝመጽእ ኣነ ሕጂ ምናልባት 3 ወርሒ ደይ ገለ ገይረ ኣለኹ ኢሉኒ። ዋ ከመይ መጺኻ ገለ ኢለዮ። ድሓር ኖ ነዊሕ እዩ ዛንታ ኢሉኒ። ምሳሕ ኣለና ሓደ 2 ሰዓት ኣለና ናይ ዕረፍቲ ግዜ ንገረና ኢለዮ። ድሓር እናዕለለኒ ከሎ ካልእ ሰብ እናተኣከበ መጺ። ብጃልባ እንዲዮም ካብ ሊብያ ክሰግሩ። ኣነ ቅድሚ ሓንጎለይ ጃልባ ክትበሃል ከላ ናይ ሓቂ ጃልባ እያ ትመስለኒ ነይራ። እዚኣ ጃልባ ኣይኮነትን። ድሓር ኣውቲስታ እየ እኽእል እየ በል ተባሂሉ ምእንቲ ክሰግር መጀመርያ ደኣ ኣቶ ኣውቲስታ ብዙሕ መዓልታት ተጸቢና ኢሉ ኣይከኣልኩን። ስለዚ እኽእል እየ ምዝዋር ኢለዮም። በል ነዚኣ ኮምፓስ ሒዝካያ ኸይድ ኢሎምኒ ኢሉ። ክኸዱ ከለዉ ንእሽተይ ምስ ከዱ እታ ጃልባ ተሰይራ። ኤንጂና ጠጠው ኢሉ ኣብ ለይቲ ለይቲ ኩሉ ሰብ ኡይ ክብለኒ ጀሚሩ ኢሉ። ንዓ ኣውፅኣ፣ ባዕልኻ እስኻ እንዲኻ ትኽእል። ኣነ ሓንቲ ይፈልጥ እየ ብዛዕባ እታ ጃልባ። ኣነ ኣይክእልን እየ ኢለዮም ኢሉ። ድሓር ሓደ ወዲ እምበኣር ክማወት እየ ክቃለስ ኢሉ ኣትዩ ውሽጢ ገለመለ ገለመለ ገብር ንግሆ ምስ ኮነ ተጸቢዮም እዮም። ገለ ገለ ትንክፍ ገለ ኦክሲጅን የብሉን። ሙቪ ድየ ዝሰምዕ ዘለኹ እንታይ ኢለ ይኣቱ ኢሉ ኣብቲ ባሕሪ ኣቱ ኣትዮ ከም ገለ ትንክፍ ኣትዩ ገለ ይትንክፍ ገለ ተንኪፉ መጽእ እስኪ ፈትና ይብሎ። ድሓር ክደክም ጀሚሩ እቲ ወዲ። ድሕሪ ክንደይ እዋን ግና ከም ገለ ኢላ ሰሪሓ። ምስ ሰርሐት ተበገስ እምበኣር ተሓጒሶም ዕልል እናበሉ እናመስገኑ ከይዶም። ቁሩብ ምስ ከዱ ከዓ ሞይታ። ንዓቶ ኢሎም ኣይኣቱን ኣነ ደኺመ ኣለኹ ኢልዎም። ካልእ ሰብ እቶ ከምዚ ከምዚ እየ ገይረ ኣነ ኣይኣቱን እዩ ኩሎም ፈሪሖም። እምበኣር በቃ ኢሉ ኣትዩ። ኣትዩ ክሰርሓ ከሎ ሞይቱ ብኣ ከሎ። እቲ ድፍትን ዝነበረ ኣነ ከምኡ ክዛረበኒ ከሎ በቃ ብንብዓት ገጸይ ተሓጺቡ ሰምዖ። ጸልወና ዶ ይጸልወና? ሕጂ እዚ ዘለናዮ ትውልዲ ኣሕዋተየ ገለ ዓይነት ባህሪ ኣእትዩና ኣሎ ውሽጥና። ንዑ ክዛረብ ደልየ ነምፅኦ ዘሎ። ንፍለጦ ኣይንፍለጦ፣ ተረዲኡና ኣይተረዳና፣ ንዓይ እዚ ይጸልወኒ ኣሎ፣ ጸልወካ ኣሎ፣ ጸልወኪ ኣሎ፣ ገለ ነገር እናኾንና ንኸይድ ኣለና። ሰብ ካብ ሓደ ሃገር ንሓደ ሃገር ክጥሕስ ከሎ ባህሪኡ ንባዕሉ እናተቐየረ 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 እዩ ድኸይድ። ነዚ ኩሉ ድዕርዮ ግና ከም ብሓድሽ ክብለ ናይ ተወለድካሉ ዓይነት ድዩ፣ ናይ ተፈጥሮኻ ድዩ፣ ዝሓለፍካዮ ኩነታት ድዩ፣ ኣተዓባብያኻ ድዩ፣ ብምሉእ ድቕይሮ ግና ኣብ ጎይታ ተጸኒዕካ ግን ካልእ ዓይነት ባህሪ ኣሎ። ኣነ ጉንዲ ወይኒ እየ ኢሉ። እቲ ኣባይ ዝጸንዕ እንታይ ይኾን እዩ? ንሱ ብጀካይ ሓንቲ ክትገብሩ ይትኽእሉን ኢኹም። ነታ ኣነ ንሱ ብዙሕ ፍረ ዘፍሪ። እምበኣር ንባህሪና እቲ ኣዝዩ ዝጸልዎ ግና ክቕይሮ ዝኽእል ኣምላኻዊ ባህሪ እዩ። ሒዝኩምኒ ኣለኹም? ኣለኹም ዶ ምሳይ? ከምዚ እንድሕር ትብል ኮይንካ፣ I'm sorry። እሞ ኣነ ደኣ ወዲ 50 ኮይነ ሕጂ ከምዚ ክቕየር ድየ? እንታይ ኢኻ ትብል ዘለኻ ሓወይ? ስምዓኒ፣ ስምዓኒ፣ ሓፍተይ ስምዕኒ። መንፈስ ቅዱስ ኣባይ ኣይሰርሕን እዩ ኢኻ ትብል ዘለኻ። ጠቕላላ ከም ዝሰራሕ ጭቃ ይሰርሖ ዶ ይሰርሖ? ጨፍሊቑ ከም ብሓድሽ ከም ዝሰርሖ ኣብ ኣምላኽካ ጥራይ ተጠባበቕ እምበር ንሱ እንድሕር ተጸጊዕካዮ ኣባኻ ዘቐምጦ እንታይ ባህሪ ኣሎ? ኣታ ድምፅኹም ከይዱ። እንታይ ባህሪ ኣሎ? ኣምላኻዊ ባህሪ ኣሎ። ክቐንእ ዘይኽእል፣ ክፍሳሕ ዘይኽእል፣ ክዕበ ዘይኽእል፣ ንሰብ ዘይንዕቕ ኣምላኽ ምስ ኩሉ እንታይ ይባሉ ኣይንዕቕን። ናይ ሓደ እኳ ኣይንዕቕን። ጽሑፍ ኣይኮነን። ክንዕቕ ዘይኽእል፣ ክጸልእ ዘይኽእል ባህሪ፣ ኣምላኻዊ ባህሪ። እዚ ኣዝሊሉኒ ኣሎ። እዚ ኣብ ውሽጥኻ፣ I don't know፣ ነየናይ ተንኪፍናዮ ከም ዘለና ክደግሞ እየ ዝብሎ ዘለኹ ሓሳባት። ንሕና ከምዚ ንእሽተይ ምምሕያሽና ኢና ደገርመና ዘሎ። ዋ፣ ኣታ ከምዚ ከምዚ ገብር ነይረስ ሕጂ ተመሓይሸ። ከምኡ ይኮነን እግዚኣብሔር ደልየካ ዘሎ። ኣምላኻዊ ባህሪ ኣብ ውሽጥኻ፣ ኣምላኻዊ ባህሪ ኣብ ውሽጠይ ክሰርሕ እዩ ደልየኒ ዘሎ። እግዚኣብሔር ብኣና ክሰርሕ ይደሊ ኣሎ። እዚ ግዜ ንመን ከም ዝጽበ ትፈልጡ? ንዓይን ንዓኹምን። ክሰርሓና፣ ብኣና ክሰርሕ ግን መጀመርያ ንዓና ክሰርሓና እዩ ዝደሊ። ኣብነት ድህባ ሓንሳብ ኣብ ሓንጎለይ ትመጸኒ ከምዚያ። ሓደ ሰብ ኣብዚ እንተ ድመጽእ እሞ ሙት እንተ ድመጽእ ንበል። ሓደ ድሞተ ሰብ እንተ ድመጽእ ሙት እዩ፣ ሙት እዩ። ሓኪም ቸጊርዎ ሞይቱ ኣሎ ተባሂሉ ሞይቱ። ጸሊና ክትስእ ይኽእል ዶ ይኽእልን? ብሓይሊ መንፈስ ቅዱስ ይኽእል ዶ ይክእልን? ኣንታ ይኽእል ዶ ይኽእልን? ይኽእል። ዓቢ ነገር ግን ኣላ እዚኣ። ምናልባት ንሱ ምስ ተስአ ንሕና ከዓ ክንመውት ንኽእል። እንታይ ድብል ዘሎ? ብትዕቢት ጣዕ ክብል ይኽእል። ኣነ ንእሽተይ ኣታ ምውት ምትሳእ እሞ ንግደፎ። ሒሙኒ ነይሩ ርእሰይ፣ ንዓባ ጸልየለይ ተድብለኒ እሞ፣ ርእሲ እኮ እዩ ጥራይ ሒምዎ፣ መርዘን ሒዙኒ ኣሎ። ታታ ንዓ ጸልየለይ ኢሉኒ ሲ፣ ጸልየሉ፣ ርእሰይ እኮ ሓውያ ምስ በለ፣ ኣነ ኣብ ውሽጠይ፣ እዋ፣ ንዓባ ዳዊት መስክር። ተዛረብ እምበር ተዛረብ፣ ዋ፣ ክትዛረብ ኣለካ እኮ ኣብ ልበይ። ንምንታይ ክኸውን? ኣነ ኣብኣ ከለኹ ምሞትኩ። ገለ ገለ ከምዚ ንዛረብ ኢና ኣብ ክርስትያናት ዘሎ። ኣነ እኮ የዕብየዮ፣ ኣነ እኮ ወደይ እኮ እዩ። ብኣና እግዚኣብሔር ምስ ሰርሐ ምእንቲ ከይንመውት እቲ ስራሕ ጠጠው ኢሉ ኣሎ። ክደግሞ እየ ድብሎ ዘለኹ። ስራሕ ክሰርሕ እንዳደለየ እግዚኣብሔር ጠጠው ኢሉሉ ዘሎ ምኽንያት ኣነ ትርዳእ እንደላ ሓንቲ ነገር እያ። ምኽንያቱ ነቲ ስራሕ ምስ ሰራሕኩ ኣነ ከይመውት። ባህሪና እንተዝቕየር፣ ኣምላኻዊ ባህሪ ኣባና እንተዝኸውን፣ እግዚኣብሔር ድንቅን ተኣምራትን ምሰርሐ። ኣብኡ እዩ እቲ ምውሳኽ ዘሎ ሓወይ። እዚ ኣምላኻዊ ባህሪ ትብል ሓንቲ ዘረባ ጎይታ ከምዚ ተዛሪቡ፣ እዚኣ ስእሊ ክትፈትውዋ ኢኹም። ኣይ ሆፕ ከምዚ የብልናን፣ ኣይ ሆፕ ከምዚ የብልናን። ክንደይ ደስ ምበለኩም ደቅኹም ኩሉ ሳዕ እናዓበዩ እንጥጦ ሒዞም ተድኸሉ። ክንደይ ካባኻትኩም ደስ ምበለኩም ደቅኹም ዓመት ዓመት ካልኣይ ክፍሊ፣ ካልኣይ ክፍሊ፣ ካልኣይ ክፍሊ፣ ካልኣይ ክፍሊ እንተድኹም። ናይ ሓቀይ ክንደይ ደስ ምበለኩም እስኪ ርእዩኒ ኢልኩም። ደቅኻሲ በቃ ካልኣይ ክፍሊ እዮም፣ ኩሉ ሳዕ ካልኣይ ክፍሊ፣ ካልኣይ ክፍሊ፣ ካልኣይ። ምውሳኽ ማለት እዚ ኣይኮነን። ከምዚ ኢሉ ጎይታ ውሉድ ኢሉ ይጅምር። እስኪ ዓው ኢልና ንንብባ እስኪ፣ ሓደ፣ ክልተ፣ ሰለስተ። ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን እንታይ ይገብር? ንጻድቃንን ንሓጥኣንን ድማ ዝናብ የዝንብ እዩ እሞ፣ ንጸልእኹም፣ ኖ፣ ድምጽኹም ትሒቱኒ፣ ንጸልእኹም፣ ስለቶም ዝጸርፍኹምን ዝሰጉኹምን ጸልዩ። ነቶም ዝፈትውኹም እንተፈተኹም እንታይ ዓስቢ ኣለኩም? ተጋውትስ ከምኡ ዶ ይገብሩ ኣይኮን? ነሕዋትኩም ጥራይ ብጽቡቕ እንተተቐበልኩም ከ እንታይ ሓለፋ ገበርኩም? ኣህዛብስ ከምኡ ይገብሩ ዶ ኣየለው? እምበኣርከ፣ እዚኣ ኩላ፣ ኩሉ ሰብ ክብላይ፣ እዚኣ ኩሉ ሰብ፣ ሓደ፣ ክልተ፣ ሰለስተ፣ እምበኣርከ፣ እግዚኣብሔር እኮ ኩሉ ፈልጥ እዩ። ጽናሕ ክነግረካ እየ። ጆኒ ሓወይ ኣብዚ ሕጂ ክሓቶ፣ ጆኒ ነዛ ገዛ ድፍኣያ ክብለካ ክእል ኣነ? እንታይ ምበለኒ ጆን? ጆን ነዛ ገዛ ድፍኣያ፣ ኢምፖሲብል ዘይከውን። ጆኒ ነዛ ሴዲ ኣብዚ ኣምጻያ ግን ይኽእል እየ። ኣነ እኳ በዛ ንእሽተይ ኣእምሮ ድዛረቦ እፈልጥ እየ። እግዚኣብሔር ድብሎ ዘሎ፣ ጎይታ የሱስ ዝብሎ ዘሎ ኸዓ ይፈልጥ እዩ። እንታይ ኢሉ መሲልኩም? ከምቲ ኣቦኹም፣ ሰማያዊ ኣቦኹም እንታይ ድኾነ? እንታይ ኮኑ ንስኻትኩም ከ? ለካ ምዕባይ ነቦኻ ኢኻ ትመስል። ሓቂ? ኣነ ሕጂ እናኣረግኩ ክኸይድ ከለኹ፣ ኣብ ገለ ዓዲ ኸይድ እሞ፣ ኣታ ተስፋይ እምበር መሲልካ እብሉኒ። ፍስሕ እብል ኣነ ኸዓ። ነቦይ ክመስል ብጣዕሚ እየ ዝደሊ። ለካ እናዓበኻ ክትከይድ ከለኻ ንመን ትመስል? ምውሳኽ፣ ምውሳኽ ተበልና እንተተዛረብና እሞ ናብ ፍጽምና ከም ዘይብጻሕ ኣይኮነን፣ ዘይድፋእ ኣይኮነን፣ ዘይእቶ ኣይኮነን። ፍጽምና ይብጻሕ እዩ ማለት እዩ። ስለዚ ጎይታ እዩ ከምታይ ኢሉ፣ እምበኣርከ፣ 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 ከም ሰማያዊ ኣቦኹም ፍጹም ዝኾነ ንስኻትኩም ከ? 10 እንተ ደኣ ኮይኑ ፍጽምና ክንደይ ኣለና ኣሕዋተይ? ኣጆኹም ቁጸሩ ነብስኹም። ክንደይ ኣለኻ ካብ 10ስ? ፍጽምና 10 እንተ ደኣ ኮይኑ ኣበይ ኣለና? ኣበይ ኣለኻ? ኣበይ ኣለኺ? ኣበይ ኣለኹ ዳንኤል? እሞ ኣብኡ ድየ ክነብር? እሞ ኣብኡ ድየ ክነብር? እንታይ እዩ ንፍጽምና ደብጽሓካ? እታ ተማቓሊ ኣምላኻዊ ባህሪ ምስ ትኸውን እዩ። ጳውሎስ ከምዚ ኢሉ፣ ከምቲ ኣነ ንክርስቶስ ዝመሰልኩ። ድሓር ዓንተወይ ዝዘመርኳ መዝሙር እዚኣ እንታይ ትብል መሲልኩም? ደፊሩ እኮ እዩ ከምዚ ኢሉ፣ ብዘይ ኣበርን ብዘይ ነቐፋን ከም ዝነበርኩ ንስኻትኩም ምስክር ኢኹም፣ ኣምላኽ ድማ ምስክር። ዋ፣ ኖ፣ ኖ፣ እዚ እዩ። ምስባኽ ኣይኮነን፣ ኣብዚ ምዝማር ኣይኮነን፣ ምጥቓዕ ኣይኮነን፣ ቸርች ምምጻእ ኣይኮነን። ኣነ ተረዲኡ እንደሎ እዚ እዩ። ኣምላኻዊ ባህሪ ኣባኻ ክሰርሕ ከሎ፣ ባህሪ፣ ኣምላኻዊ ባህሪ ክትለብስ ከለኻ፣ you say this፣ ከምቲ ኣነ ፍጹም ዘለኹዎ ንስኻትኩም ከኣ ፍጹማት ኩኑ፣ ከምቲ ኣነ ንጎይታ ዝመሰልክዎ ንስኻትኩም ንጎይታ ምሰሉ ይብል፣ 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 ትብዓት ኣለዎ። ድማ ከምዚ ኢሉ፣ እስኪ ገለ ጌርካ በሉኒ፣ ምንም ብዘይ ነቐፋ ከም ዝነበርኩ ንስኻትኩም ምስክር ኢኹም። ኣነ ክብል ክእል ኣብዚ ካባኹም ኩልኹም ንላዕሊ ትቐርበኒ ዛፍ እያ። ብዘይ ኣበር ከም ዘለኹ ዛፍ እየ፣ ኣነ ምስክር እየ ክብል እኽእል? ኦ። ክቕጽል እየ። እምበኣር እዚኣ እያ እታ ስቴፕ። ካብ ሓደ ስቴፕ ናብ ሓደ ስቴፕ እናወሰኽናሉ ክንከይድ ኢና። ድሓር ከጥፍኣ እየ፣ እታ ሕቶ ድማ ናባኹም እያ ክትጅምር። በዞም ቅድሚት ዘሎ እዩ ድማ ትጅምር። ያ፣ ከምኣ እያ። ሸሞንተ ነጥብታት። ብቕድሚት ዘሎ ይጅምር። እቶም ንፉዓት እዮም ቅድሚት ኮፍ ዝብሉ። እምበኣር ነንብባ። ሓደ፣ ክልተ፣ ሰለስተ። ኣብ እምነትኩም ደግነት፣ ኣብቲ ደግነት ፍልጠት፣ ኣብቲ ፍልጠት ምግታእ ርእስኻ፣ ኣብቲ ምግታእ ርእስኻ ዓቕሊ፣ ኣብ ልዕሊ እቲ ዓቕሊ ፍርሃት እግዚኣብሔር፣ ኣብ ልዕሊ ፍርሃት እግዚኣብሔር ፍቕሪ ንኣሕዋት፣ ኣብ ልዕሊ ፍቕሪ ኣሕዋት ፍቕሪ ንኹሉ ሰብ። እስኪ ፈትኑ ከይረኣኹም። ክንደይ እየን? ሓደ፣ ክልተ፣ ሰለስተ፣ ሸውዓተ ዓይነት እየን። እታ ፍቕሪ፣ ፍቕሪ ንኹሉ ሰብን ፍቕርን ብሓንሳብ ገይሮም የቐምጥዋ። እምነት ኣሎ፣ ድሓር ደግነት ኣሎ። ኖ፣ ኖ፣ ድሕሪ እምነት ደግነት ኣሎ። ድሕሪ ደግነት ፍልጠት ኣሎ። ድሕሪ ፍልጠት ምግታእ ርእስኻ ኣሎ። ኣብ ልዕሊ ምግታእ ርእስኻ ዓቕሊ ኣሎ። ኣብ ልዕሊ ዓቕሊ ፍርሃት እግዚኣብሔር ኣሎ። ኣብ ልዕሊ ፍርሃት እግዚኣብሔር ፍቕሪ ኣላ ንኣሕዋት፣ ድሓር ከኣ ፍቕሪ ንኹሉ ሰብ። እዚኣ ከምዚኣ ጌርና ከቐርባ እየ። ቅልጥፍ እየ። ብእንግሊዝ ገሊኡ ምናልባት ዝያዳ ክርድኣና ይኽእል ኢለ፣ እዚኤን እየን እተን ቃላት። ሓደ ኣብ ልዕሊ ሓደ እናተነድቀ ክኸይድ ከሎ ኢኻ እናወሰኽካ ትኸይድ። እዚ ገዛ እናተነድቀ እዩ ዝኸይድ። እንዳወሰኽካ፣ እንዳወሰኽካ፣ እንዳወሰኽካ ትኸይድ። እምበኣር ኣብዚ እዚ ወስኸሉ፣ ኣብዚ ድማ እዚ ወስኸሉ፣ ድሓር ንስኻ ፍረ ተፍሪ ክትከውን ኢኻ። ከምኣ ዶ ትብል ሓቂ? እቲ እምነት ፌይት እዩ። ኣብ ልዕሊ እምነት ደግነት፣ እዛ ደግነት በኣምሓርኛ ደግ ሰው ነው ክበሃል ከሎ፣ ከምኡ ዓይነት ሕያውነት ገለ ምግባር ጥራይ ኣይኮነን። ውሽጥኻ ቨርቹ ዝብል ኣምላኻዊ ነገር ዘሎካ፣ ኣምላኻዊ ባህሪ ዝመልኣካ ደጊ ሰብ ክትከውን እዩ እቲ ቨርቹ። ኣብ ልዕሊኡ፣ ኣብ ልዕሊ ሽዑ ፍልጠት፣ ኖውሌጅ እዩ ናይ ቃል ኣምላኽ ፍልጠት። ኣብ ልዕሊኡ ምግታእ ርእስኻ፣ you say no to things፣ ይኣኽለኒ ዝብል ነገር። ኣብ ልዕሊኡ ሽዑ ዓቕሊ ክህልወካ ኣሎ። ኣብቲ ዓቕሊ ድማ እንታይ ይብል ኣለዎ? ስቴድፋስት፣ ኖ፣ ኖ፣ ኣብታ ዓቕሊ፣ ብእንግሊሽ ዓቕሊ እዚ ፔሸንስ ኣይኮነን። ስቴድፋስትነስ እዩ እዚ። ስቴድፋስት ምስ ኣብ ጸገም ኣብ ዘሎካ ዓቕሊ ጌርካ እትሓልፎ እዩ። ድሕሪ ኣብ ልዕሊኡ ፍርሃት እግዚኣብሔር ኣሎ። ኣብ ልዕሊኡ ሽዑ ፍቕሪ ኣሎ ንኽልዱ ዝኸውን። ሓቂ ዘረባ ዝያዳ ሕጂ እዚ ህዝብና፣ እዚ ዘለናዮ ትውልዲ፣ I'm sorry፣ እዚ እናሰኣናዮ ንኸይድ ኣለና፣ በቲ ባህርያትና ተቐይሩ ዘሎ። ሒዝኩምኒ? ሕጂ ክንፋረድ ኢለ ኣይኮንኩን። ከምዚ እንደ እሞ ሓሊፈ ድብል ምኽንያት የብልካን። ምኽንያቱ ካብኡ ዝበልጽ እንታይ ኣሎ? ኣምላኻዊ ባህሪ ኣሎ። እሞ ከምዚ እንደ እሞ ዕብዮምኒ እንተበልካ ምኽንያት የብልካን። ምኽንያቱ ኣብኡ እንታይ ኣሎ? ኣምላኻዊ ባህሪ ኣሎ፣ ልዕሊኡ ዝኸውን። ሓንቲ ነገር ጥራይ ተድልየካ፣ ምስኡ ተጣበቕ። እዚአን ክንሪአን ኢና። እታ መጀመርታ፣ እታ እምነት እትብል፣ ሓቂ እምነት እንታይ እያ? እዚኣ መሰረት ናይ ኩላትና እያ፣ ኣብዚ ኣምጺኣትና ኣላ። ስለዚ ክሓልፋ እየ። እምነት ማለት ንጎይታ የሱስ ክርስቶስ ከም ናትካ መድሓኒ ጌርካ ከይተቐበልካዮ ምስኡ ክትጠብቕ ኣይትኽእልን ኢኻ። ሓቂ? ኣነ ጉንዲ ወይኒ እየ። ሓረስታይ ድማ መን? ተኻሊኡ ድማ መን? ኣቦ እዩ ድበሎ። ኣብቲ ጉንዲ ወይኒ ክትጠብቕ ከለኻ ኢኻ ድሒንካ ዝበሃል። ተስፋ ገብር ሎም መዓልቲ፣ ተስፋ ገብር። ኣብቲ ጉንዲ ዘይተጣበቐ ሰብ ከይህልወና። ኣብዚ ክትመላለስ ትኽእል ኢኻ። ምናልባት ንደቅኻ ደሊኻ ዲኻ? ምናልባት ወረቐት ደሊኻ ዲኻ? ምናልባት ትምርዓወካ ደሊኻ ዲኻ? ምጻእ ደሓን። ሓንቲ ነገር ግን ኣላ። ተጣበቕ። ኣብኡ ጽናዕ። ኣብኡ ሽዑ እዛ ደግነት ትብል፣ ደግ ሰው ነው። በኣምሓርኛ ደግ ሰው ነው ትበሃል። ከምዚ ክጥዕምቲ ቃል። እዚ እዩ እቲ ደጊ። ደጊ ማለት እዚ እዩ። እቲ ንድኻ ዝርሕርሕ ኢሉ ሓደ። ንኣምላኽ እንታይ ይገብሮ? ንእግዚኣብሔር እንታይ ይገብሮ? የለቅሖ። እቲ ደጊ ማለት ርሕሩሕ እዩ። እቲ ደጊ ማለት ሓቀኛ እዩ። እቲ ደጊ ማለት ምሕረት ዝገብር እዩ። እዚ ኩሉ ኣምላኻዊ ባህሪ ዘለዎ እዩ። እዚ ደግነት ወስኹ ክብል ከሎ። እዚኣ ኣርእይዋ እሞ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነፍስኻን ብምሉእ ሓይልኻን ብኩሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ድሓር እዚኣ ምስ በለ፣ መን እዩ ብጻየ ኢሎ። ትፈልጦ ዲኹም እቲ ናይ ሕጊ መምህር? ድሓር ብጻይካ ክነግረካ ኢሎ። ሓደ ነይሩ ኢሉ። ክኸይድ ከሎ ከተርቲ ከምዚ ገይሮም ሃሪሞሞ፣ በቃ ደም ብደም ኮይኑ። ድሓር ገለ መጺኡ ሓሊፍዎ፣ ገለ መጺኡ ሓሊፍዎ። እቲ ሳምራዊ ግና ከምዚ ክብል እየ። ብብዙሕ እንድሕር ሓሊፍካ፣ ብብዙሕ መከራ እንድሕር ሓሊፍካ ነቲ ካልእ ከምዚ ኢኻ ትሪኦ። ክላ፣ እዚ ድማ ፈተና እዩ፣ መከራ እዩ። እዚ ኣነ ድሓለፍኩ፣ ክላ፣ እቲ ደጊ ሰብ ከምኡ ኣይብልን እዩ። ኣብዛ ቦታ እንተ ድኸውን የሱስ ክርስቶስ እንታይ ምገበረ እዩ ዝብል። ሕያዋይ ሳምራዊ ድማ ይኸውን ኩሉ ሳዕ። ሓደ ሓደ ግዜ ከምዚ ኣይሕስበኩምን? እዚ ሆምለስ ዝበሃል ኣብዚ ዓዲ መፂና፣ እዞም ሆምለስ የሕዝኑኒ ሓንሳብ። ኩሉ ሳዕ ክንቦም ክንብል ከለና ኣብ ሓንጎልና ድመፀና እንታይ እዩ? ክሰትያ እኮ፣ እዚ ሕጂ እንድሕር ሂበዮ፣ ቢራ ከይዱ ክሰትያ፣ ኣነ ክቦ? ከመይ ኢልካ ፈይትካ? ኣታ ምስ መንፈስ ኣምላኽ እንድሕር ተጣቢቕካ ግን፣ እንድሕር ተጣቢቕካ ኣብቲ ጉንዲ ይነግረካ፣ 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 ከምዚ ይብለካ። እዚ ኣይትሃቦ ይብለካ። እዚ ድማ ሃቦ የድልዮ ይብለካ፣ ምክንያቱ ተሸጊሩ ኣሎ። እግዚኣብሔር ኣኽቢሩና ኣሎ፣ ብጣዕሚ ኣኽቢሩና ኣሎ ኣብዚ ዓዲ። ልዕሊ እቶም ደቂ ዓዲ ንነብር ዘለና መብዛሕትና፣ ሓቀይ ዳርጋ ኩለና፣ ሓቀይ፣ ሓቀይ ዶ እየ? ንሕና ዶ ኣይኮንናን ደግነት ክንገብር ዝግባእ? ደግነት ተገይሩልና እኮ እዩ ሓወይ። እቲ ኣምላኻዊ ባህሪ ኣባኻ ምስ ኣተወ ደግ ኢኻ ትኸውን። ኢድካ ዝርጉሕ እዩ ዝኸውን። እቲ ንድኻ ዝርሕርሓሉ ንሱ ንእግዚኣብሔር ኣምላኽ የደለቅሕ እዩ። ከምቲ ሳምራዊ ኮይንና እንተ ንኸይድ ከመይ ደስ ዝብል። ፍልጠት ትብል ቃል። ዋ፣ እዚኣ ትገርም እያ። ብዛዕባ ኣብ ቆሎሴ ምዕራፍ 1 ጳውሎስ ከምዚ ኢልዎም፣ እስኪ ብሓንሳብ ነንብቦ፣ ምክንያቱ እቲ ኣስሚረሉ ዘለኹ፣ እቲ ቢጫ ገይረዮ ዘለኹ ከንብሎ ብጣዕሚ ስለ ዝደሊ። ሓደ፣ ክልተ፣ ሰለስተ። ስለዚ፣ ኖ፣ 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 ትግርኛ ኣይተንብቡ እንዲኹም? ስቕ ክብል ደሊ ስቕ በል፣ ክዛረብ ደሊ ግን ዓው ኢሉ ተረዲእዎ ይበል። ሓደ፣ ክልተ፣ ሰለስተ። ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን። ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮይንኩም ክትመላለሱ ንጽሊ ኣሎና። ዋ፣ እዚ ቃል ረእዮ። በቲ ፍልጠት ፍቓዱ እንታይ ኮይንኩም? ብኹሉ መንፈሳዊ ጥበብን ኣእምሮን እንታይ ክኾነኩም? ክመልኣኩም። ብኹሉ ጥበብን ምስትውዓልን ክመልኣና እዩ እግዚኣብሔር ዝደሊ ዘሎ። ስለዚ ዝጽሊ ዘሎ ጳውሎስ። ሓደ፣ እዚ እንተኾይኑ ንሰናይ ግብሪ ዘበለ ኩሉ ፍረ እንዳፈረኹምን፣ ድሓርከ ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ እተብሉ ንዕኡ ብቑዓት ኮይንኩም ክትመላለሱ ንጽሊ ኣለና። እግዚኣብሔር ሎም መዓልቲ እንተዝዛረብ ኣብዚ እከለ ህይወቱ ባህ ኣቢሉኒ ኣሎ እንተድብል ንመን ምጸውዐ ኣይፈልጥን። ግን ጳውሎስ ልመንኡ እዚ እዩ ነይሩ። ባህ ዘብል ነገር ይከኣል ድዩ ይከኣልን? ይከኣል ድዩ ይከኣልን? በሉለይ ባ ይከኣል ድዩ? ኣታ ሓወይ ይከኣል እዩ። ሓፍተይ ይከኣል እዩ። ንዳንኤል ተስፋይ ዝነግሮ ኣለኹ ይከኣል እዩ። ንእግዚኣብሔር ባህ ዘብሎ ኣዶናይ እንተ ደኣ ኢልካ ኣዶናይ እዩ ድኸውን። እግዝኣልካ ክትብል። ካልእ ኔክስት ዘላ ድሕሪ፣ ኦኬ፣ እስኪ ፈተና ሕጂ፣ ፈተና፣ ፈተና። በዚ ቅድሚት ኢና ንጅምር። ፈተና። መጀመርያ እንታይ እያ ነይራ? እምነት፣ ሓቀይ? ኣብቲ እምነትኩም ደግነት ኢኹም ትውስኹ። ኣብቲ ደግነት ፍልጠት ኢኹም ትውስኹ። ኣብቲ ፍልጠት ከ? ምግታእ ርእስኻ። ዋይ፣ እዛ ስእሊ እዚኣ ክፈትዋ። እዚኣ ዑፍ እዚኣ ክንደይ ዓሳ ሒዛ ኣላ? ክትበልዕ ትኽእል ዶ? ነዚኦም ኩለን ትበልዐን ትኽእል? እንታይ ክትገብር ኣላ ቅድም? ክትተፍአን ክተውፀና። ምግታእ ርእስኻ ማለት እናረኣኻ ኣክል ትብሎ ነገር ክህሉ ከመይ በረኸት እዩ። እዚ ዘበን እዚ ምግታእ ርእስና ዝኸበደና ግዜ ይመስል። ጳውሎስ ብዙሕ ነገር እዩ ምግታእ ርእስኻ እናተበለ ዝዛረበ። እንታይ ምግታእ ከቢዱና ኣሎ? ምእንቲ ክቕልጥፍ እየ። ባህሪና ዝቕይሮ ዘሎ ስስዐ ገንዘብ ኣሎና ኣብዚ ዘበን እዚ ዘሎና። ድፍረት ከይመስለኩም እምበር፣ ከምዚኣ ናይ ዳንኤል ዶ ክዛረብ? ኣብ ዓደይ ክህልወኒ ዘይክእል ኣብዚ ኣሎኒ። ኣብ ዓደይ ከጥርዮ ዘይክእል ኣብዚ ኣለኒ። ገና ግና ሃረምረም ድሕር ብል ኣለኹ፣ ምግታእ ርእሲ የብለይን። ዳዊት ገለ ነገር እንድሕር ገይሩ፣ ኣነ ናይ ዳዊት እቐንእ። ኣታ ምግታእ ርእሲ የድልየካ፣ የድልየኒ። ዳንኤል ስማዕ፣ የድልየካ ኣሎ። ኣምላኻዊ ባህሪ ኣብኡ ኣይኮነን። እረ ዝያዳ ንሱ ክጽብቐሉ ከሎ፣ ንሱ ገዛ ገዚኤ ኣለኹ ሓድሽ ክብለኒ ከሎስ፣ ኣይረኣኽዎን ገዛኻ። ግን ገዝኡ ክኸይድ ከለኹሲ፣ ዕልልልልልልልል ኣታ ኣምላኸይ ንሓወይ ዝገበርካ ኣብ ቅድሚ ኣምላኽ ክብል ዝኽእል፣ ከሰራስረካ ዝኽእል። ኣነ ኣኽለኒ ክብል ከለኹ ናይ ዳዊቶም፣ ኣዎ ዳዊተይ ጥዑም እንኳዕ ኮነልካ ክብሎ ዝኽእል። ምግታእ ርእሱ ዘይብሉ ግና ናይ ዳዊት ክርኢ ከሎ ናይ ዳዊት፣ ናብ እንዳ ኤልሳ ክኸይድ ከሎ ናይ እንዳ ኤልሳ፣ እንዳ ግርሜ ክኸይድ ከሎ እንዳ ግርማ ክጽለል ኢና። ኣምላኻዊ ባህሪ ኣይኮነን እዚ። ይኣኽለኒ። እቲ ዝና ድዩ፣ እቲ ምፍላጥ ድዩ፣ እቲ ሰባት ከጣቕዑልካ ድዩ፣ እቲ ክብሪ ድበሃል ድዩ? ምግታእ ርእስኻ። ከምዚ ይብል፣ ኣብቲ መቀዳደሚ ስፍራ ዝቀዳደም ድሕር ትጎይ ኮይንካስ ኢሉ። እቲ ዝጎይ ንሱ ከምዚ፣ እቲ ዝቃለ ዘበለ ብኩሉ ነገር መጢኑ ነፍሱ ይገትእ እዩ እናበለ ይዛረብ። እታ ድሕሪ ምግታእ ርእስኻ ቅልጥፍ እየ ዘለኹ ምእንቲ ካልእ ግዜ ባዕልኩም ክትሓስብሉ። ድሕሪ ምግታእ ርእስኻ እንታይ ነይራ? ዓቕሊ። እዛ ዓቕሊ ብእንግሊሽ እንታይ ኢልናያ? Steadfastness። ከምዚ steadfast ማለት ዓቕሊ ማለት ክትጽበ ንሓደ ነገር ኣይኮነን። ጸገም ኣብ ዘለዎ ግዜ፣ ከምዚ ዓይነት ማዕበል ኣብ ዘለዎ ግዜ፣ ንስኻ ግና ዓቕሊ ክትገብር። ውይ፣ ሎም መዓልቲ ህዝብና ብብዙሕ እንዲ ድውቃዕ ዘሎ። ኣብ ሓዳር ትውቅዕ ኣለኺ? ጸሊ ከምዚ፣ "ዓቕሊ ሃበኒ ጎይታ፣ እቲ ኣምላኻዊ ባህሪ ኣባይ ይኹን።" ብደቅኻ ጸገም ይመጽእ ኣሎ፣ የናውጸካ ኣሎ ማዕበል። እግዚኣብሔር ኣምላኸይ፣ እቲ ኣምላኻዊ ባህሪ ዝበልካዮ ዓቕሊ ኣባይ ይስራሕ። በቃ፣ እሳ እያ እታ ጉዳይ። ሓደ ሰብኣይ ኢሎሞም፣ ሓቀይ፣ "ዓቕሊ ሃበኒ፣ ዓቕሊ ሃበኒ" እናበለ ጽሊ ነይሩ ኢሎም። ትዝክሩ ዲኹም? በዓል ሸውሃት እዚኣ ክምህሩ ከሎ ዝሰማዕኹዋ እያ መስለኒ። "ኣታ ዓቕሊ ሃበኒ ጎይታ" እናበለ ዝልምን ልምን ምስ ተመርዓወ ሓንቲ ገዲፈ ኣለኹ፣ ነጥቢ፣ ነጥቢ፣ ነጥቢ ዝኾነት ሰበይቲ ተመርዕዩ። ባዕልኹም መልዎ። "ኣንታ ኣምላኽ" ኢልዎ፣ "ኣነ ደኣ ዓቕሊ እንዲ ሃበኒ ኢለካ።" ዓቕሊ ደኣ ምስ መን? ዓቕሊ እኮ ኣብቲ ዘድልዮ ኢኻ ዓቕሊ ክትገብር። ሓቀይ? ዓቕሊ ኣብቲ ዘድልዮ ኢኻ ዓቕሊ ክትገብር። ሎሚ መዓልቲ ክዛረቦ ደልየ ኣለኹ። እንድሕር ገለ ነገር ምስ ተንከፈና ኡይ ንብል ኮይንና ዓቕሊ የድልየና ኣሎ። እዚ ኢኻ ትሓትት። ጠብቕ ኣለኹ ምሳኻ ጎይታ። ዓቕሊ ሃበኒ። ኣምላኻዊ ባህሪ ኣባይ ግለጾ። ብቐዳማይ ነጊረኩም ነይረ እኮ፣ ሓደ ግዜ ነጊረኩም ነይረ፣ ዝሓለፈ ስብከተይ ክደግማ እየ ሓንሳብ። ኣብቲ ስታርባክስ ነቕኒቓቶ። ዝክርዋ? ኣብ ስታርባክስ ከይዱ፣ ኣነ ከይደ ነይረ ከምዚ። ቅድመይ ዝነበረ ወዲ ሲ ሓንቲ ጻዕዳ ሰበይቲ ረቢሻቶ ብጣዕሚ፣ ብጣዕሚ። "Yes, ma'am. Yes, ma'am. Yes, ma'am" ይብላ። ድሓር ኣንታ ወዲ ኢለ ድሓር መጨረሻ ናተይ ኦርደር ዝገብራ ክንዲ ዝበረድ፣ ክንዲ ዝሽኮር ገለ እየ ድብሎም። ሕጂ ሽዑ ድላይካ ግበረኒ፣ ጥራይ ሃበኒ ኢለ። ከመይ ኢላ እዛ ሰበይቲ ከምዚ ክትነቕንቐካ ከላ ስቕ ኢልካ ኢለዮ ሲ፣ ማንም ሰብ ናተይ ሓጎስ ክወስደለይ ኣይፈቕደሉን እየ ኢሉኒ። ኣማኒ ድዩ ዘይኣማኒ? ናትና ግና፣ ንሕና ግና ኣቱም ሰባት ኣብ ተተኺልና ዘለና ብንእሽተይ ነገር ኢና ንንቕነቕ። ከምዚ ማዕበል ኣብ ዘሎ ዓቕሊ ግን፣ እቲ ኣምላኻዊ ባህሪ ግን ኣብ ከምዚ ዓቕሊ የግብረካ። በዓል ጳውሎስ ብኸምዚ እንዲዮም ሓሊፎ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብምንታይ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ በዚ ኩሉ ሓሊፎም። ኣብኡ ኢኻ ንጎይታ ትዓዪ። ዝክርዋ ድሕሪኣ ዝነበረት፣ ድሕሪ ዓቕሊ፣ ፍርሃት እግዚኣብሔር። እታ ፍርሃት እግዚኣብሔር ኣዝየ ዝፈትዋ ጥቕሲ እዚኣ እያ። ኣብርሃም እዩ ዝገርም ኣብ ፍርሃት እግዚኣብሔር። ክስውኦ ነቲ ወዱ፣ ንሓደ ወዱ፣ ወዲ 90 ገለን ከሎ ምስ ወዲ ወለዶ ቆልዓ ክሓርዶ ከም ዝኽእል ከሎ፣ ኣብርሃም ኢልዎ፣ "ንእግዚኣብሔር ከም ትፈርህ ሎሚ ፈሊጠ ኣለኹ።" ምፍራህ ማለት ንእግዚኣብሔር ናትካ ምስዋእ ማለት እዩ። በቃ እዚኣ እንድሕር ሒዝናያ፣ እዚኣ እያ። ዳንኤል ተስፋይ ዝደልዮ ነገር ኣለዎ፣ ንእግዚኣብሔር ግን ኣየኸብርን ድዩ? እግዚኣብሔር ከዓ ግደፍ ኢሉኒ፣ ሎም መዓልቲ፣ ሎም እንድሕር ሰዊአዮ፣ ፍርሃት እግዚኣብሔር እዚ እዩ። ከም ብሓድሽ ክደግሞ እየ። ኣሲሩና ዘሎ ስቕ ኢሉ ዘይጠቅም ሓጢኣታት ኣሎ። ሎም መዓልቲ እግዚኣብሔር ይቑረጸልና። ፍርሃት እግዚኣብሔር ማለት ዮሴፍ ከምዚ ኢሉ፣ "እዚ እሞ ከመይ ገይረ ኣብ ቅድሚ ኣምላኸይ ክገብሮ እየ?" ድበሎ ነገር። ገሌኻ ዲኻ ንሰርቕ ዘለና? ስርቅና ሎም መዓልቲ ይቆረጽ። ኣምላኽ ኣብ ቅድሚ ኣምላኽ እናረኣኹ፣ ኣምላኸይ ይርኢ ኣሎ። ኖ፣ ኣይሰርቕን። ሎሚ፣ ሎም መዓልቲ፣ ሎም መዓልቲ ኣምላኻዊ ባህሪ ኣባና እንተኾይኑ ክንቆርጾ ኢና። ካልእ ምናልባት ዝሙት ድዩ? ዘይጠቅም ስእልታት ድዩ? ሎም መዓልቲ እግዚኣብሔር ብጥስጥስ የብለልና። ኣነ እዚ እሞ ተሓቢአ እንደ ዝገብሮ ዘለኹ ግና እግዚኣብሔር ይሪኦ እንዲ፣ just today will be the day። በቃ እዚ ሲ ይበጠስ። ኣምላኻዊ ባህሪ ኣባይ ይስራሕ። ሕሜት ድዩ? በቃ ደው ኢልካ ስቕ ኢልካ ከምቲ ከም ዘይጠቅም ሎም መዓልቲ፣ ሎም መዓልቲ ከመይ ኢለ ኣብ ቅድሚ ኣምላኸይ ከመይ ኢለ እሞ ክሓሚ? ፍርሃት እግዚኣብሔር ማለት እግዚኣብሔር ኣሎ፣ ርእየኒ ኣሎ፣ "I will not do this" ምባል እዩ። እዚ ኣይገብሮን እየ፣ ኣይውዕሎን እየ። ንዓባ ከምዚ ከምዚ ንግበር ክብሉኻ ከለዉ፣ ንዓባ ነታል ንስረቕ ክብሉኻ፣ ኣይሰርቕን እየ። ምክንያቱ ኣነ ሓለቓ ኣለኒ፣ ኣነ ባርያ እየ፣ ንሱ ግን ኸዓ ጎይታይ እዩ። ብዛዕባ ፍቕሪ እዚኣ እታ ልዕሊኣ ዘላ እታ ፍቕሪ ትብል ቃል ኣነ ኣሰንቢዳትኒ ዘላ ቃል እያ። ብዙሕ ግዜ ኣንቢበያ ኣለኹ፣ ሕጂ ግና ኣብ ካልእ ለቨል ተረዲኣትኒ ኣላ። እዚኣ ከነንብባ ኢና በጃኹም ኣሕዋተይ። ሓደ ክልተ ሰለስተ። ንሕና ነፍቅሮ፣ ንኣሕዋትና ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም ተሳገርና ንፈልጥ ኢና። ከመይ ኢልና ኢና ንፈልጥ? ንሕና ንኣሕዋትና፣ ዋይ በጃኹም፣ እዚኣ በጃኹም በሉለይ። ከም ብሓድሽ ንሕና ከመይ ኢልና ኢና ንፈልጥ? ከም ብሓድሽ ንሕና ንኣሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም ተሳገርና ንፈልጥ ኣሉና። እቲ ዘየፍቅር ግና ኣብ ሞት እዩ ዝነብር። ንሓዉ ዝጸልእ ዘበለ ኩሉ ቀታል ነፍሲ እዩ። ቀታል ነፍሲ ዝኾነ ድማ ናይ ዘላለም ህይወት ኣብኡ ከም ዘይትነብር ትፈልጡ ኢኹም። ንሱ፣ እዚኣ ብሓንሳብ ከነንብባ ኢና። ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ። እዚኣ እያ እታ ቃል። እቲ ኣምላኻዊ ባህሪ እዚ እዩ። ዳዊቶም ክፈትወካ ኢልካ ምሕቋፍ ኣይኮነን። ክደግሞ እየ፣ ክደግሞ እየ። ኣታ ኣስቴር ሓፍተይ ከፍቅረኪ ምባል ዘረባ ኣይኮነን። ተፍቅር ተኾይንካ ክሳዕ እንታይ ኢኻ ተፍቅር? ህይወትካ ስለ ኣስቴር ከተሕልፍ ትኽእል ተኾይንካ እዩ ፍቕሪ ዝብሎ ዘሎ ዮሃንስ። I don't know ከምዚ ተረዲእኩም ድሕር ኣሎ። ከምዚ ውይ ክፈትወካ ከፍቅረካ እሞ ህይወትካ ትበኒ? ትበኒ ዶ ህይወትካ? ምእንቲ ክውድእ እታ ሰዓት ከይዳ ኣላ። በቃ እዚኣ ክነግረኩም ዘለኹ። ስለ ሓውኻ ህይወትካ ከተሕልፍ እዩ ፍቕሪ። ከም ብሓድሽ በሉለይ፣ በሉለይ፣ በሉለይ። ህይወትካ ተሕልፈሉ እዩ ፍቕሪ። እዚ እቲ ላዕሊ ደረጃ ዘሎ እዩ። ኣነሲ ንሓወይሲ ህይወተይ ከሕልፈሉስ ክሳዕ ክንድኡ፣ ምኽንያቱ ንሱ ክንድኡ ፍቂሩና እዩ። ሓደ ሓደ ነገር ክዘልል እየ ኣብቲ መወዳእታ ምእንቲ ክበጽሕ። ነዚ ኩሉ ታሪኽ ክነግረኩም እየ። ሓደ ግዜስ ብዛንታ ክውዳእ እየ። እታ ድፈትዋ ዛንታ፣ ክትሕዝዋ ዝደሊ ዛንታ። ሓደ ግዜ ሲ ክልተ እንታይ ይበሃል ተባኢሶም። እዚኦም እዮም እቶም ተባኢሶም። መን መን ይረኣየኩም ኣሎ? እቶም ዓይንኹም ክትርእዩ ኣብይኩም ዘሎ ቅልጥፍ ኢልኩም ናብ ዶክተር በረኸት ብቐዳማይ ከም ዝበልኩዎ ክደግመኩም እዩ። ወይ ቅድሚት ኮፍ በሉ። መን መን እዮም ኣብ ዘለዉ ዝረኣይኹም? ንህብን ሃመማን። ሓደ ካብኦም ብጣዕሚ ኮርዩ። መን ድኾረየ ይመስለኩም? ሃመማ ይኾሪ። ኣንጸርጺሩ ኣንጸርጺሩ ክዛረበካ ዘለኹ እዩ። እንታይ ኾንካ ኢሉ ንህቢ ድማ። ስማዕ እስኪ ኢሎ። ኣነ ንስኻን ዘርእና ሓደ። ካብ ሓደ ኢና ኣካይዳና ገለ ኩሉ ሓደ። ንስኻ ግን ናትካ እቲ ሕማቕ ከማን ሰባት ይበልዕዎ እዩ። ናተይ ግን የብለይን ኢልዎ። ብኣሓር ይኹን ድዩ? ከመይ ኢኻ በቃ ንስኻ ገለ ኢልዎ። ሓደ መልሲ ክነግረካ ኢሉ። እዚኣ እታ መልሲ። ውዕሎ እዩ። መን ተረዲኦ? በሉለይ፣ ውዕሎ እዩ እስኪ በሉ። በልዎ፣ ውዕሎ እዩ። መዓር ከተውፅእ ኣብ ዕምባባ ክትውዕል ኣሎካ። ህዝቢ ኣምላኽ ብሓቂ ምስ ኣምላኽ ዘሎና ግዜ ውዕሎ እዩ ደውፅእ መዓር። ኣብ ትራሽ ዝውዕል፣ ኣብ ጓሓፍ ዝውዕል፣ ኣብ ሽንቲ ቤት ዝውዕል ከመይ ኢሉ እዩ እሞ መዓር ክወፅእ? ውዕሎ እዩ። ኣብ ምንታይ ትውዕል ኣለኻ? ኣብ ምንታይ ትውዕል ኣለኺ? ኣብ ምንታይ እውዕል ኣለኹ? ወሳናይ እዩ። እዚ ዘበን እዚ መዓር ከነውፅእ እግዚኣብሔር ካባና ስራሕ ብኣና ክሰርሕ ይደሊ ኣሎ። ከይወዓልካ ግን መዓር ኣይወፅእን እዩ። ውዕሎኻ ካብ ጓሓፍ፣ እዚ ጓሓፍ ክብሎ እየ፣ እንታይ እንታይ ምዃኑ ጓሓፍ ክነግረኩም። ውዕሎኻ ክትሓሚ ትውዕል ተኾይንካ፣ ውዕሎኻ ኣብ ምስርቂ ተኾይንካ፣ ውዕሎኻ ኣብ ምንፅርፃር ተኾይኑ፣ ውዕሎ እዚ ሃመማ ኢኻ። ውዕሎኻ ኣብቲ ትኹል ቃል ኣምላኽ እንተኾይኑ፣ ሙሉእ መዓልትን ለይትን ነቲ ቃሉ ዝምርምር ሰብ ተኾይንካ፣ ሙሉእ መዓልቲ ምስ እግዚኣብሔር ዘለካ ርክብ ሪል ዝኾነ ርክብ እንተሎካ፣ ግድን እዩ መዓር ከተውፅእ። ኣቲ ኣብ ዕምባባታት ትሓድሪ ኢሉ ኣብ መሃልየ መሃልይ ዝክሮ ክንመሃር ከለና ቅድሚ ዓመታት ይገብር። ኣብ ዕምባባታት፣ ኣብቲ ማእኸል ዕምባባታት ትሓድሪ፣ ኣቲ መዓር ዘሎኪ ኣብ ኣፋስ ኢሉ ትሕቲ መልሓሳስ መዓርን ፀባን ኣሎ። ኣብቲ ናቱ እንዲ ነይሩ፣ ድሓር ናብኣ ተቐይሩ። እቲ ሎም መዓልቲ ናብ ዘውዕለና ነገር ይቆረፅ። ኣሜን። ክፅሊ እየ፣ ክንፅሊ ኢና ብሓንሳብ፣ ብሓንሳብ ኮይና ክንፅሊ ኢና። ናብዚ ዘውዕለና ዘሎ፣ ዝደፍኣና ዘሎ ይቆረፅ። ሎሚ ወሲንና ድሕሪ ሕጂ ንፀሊ፣ ንፀሊ፣ ዓይንቲ ተኣሚትና ንፀሊ። ሎሚ ውዕሎ ይቀይር ጎይታ፣ ሎሚ ቀይረኒ ክውስኽ ምእንቲ። ምስ ዝሓሚ እንድሕር ውዒልካ ሃመማ ኢኻ ክትከውን። ምስ ዝሰርቁ እንድሕር ውዒለ ሃመማ እየ ክኸውን። ሓፃር ጸሎት ክንጽሊ ኢና። ኣሕዋተይ ክልምነኩም እየ፣ ዓይንቶም ዓሚትኩም ከለኹም እግዚኣብሔር ክሰርሕ ዝደለኹሞ ኣብ ህይወትኩም ክልውጠኩም ዝደለኹሞ ነገር እንተ ደኣ ኣሎ፣ ተዛሪብኩም እንተ ደኣ ኮይኑ ጠጠው በሉ። ንማንም ከይረኣኹም ጥራይ ጠጠው በሉ። እሱ ይሰምዕ እዩ፣ ንሱ ይርኢ እዩ። ተዛሪብካኒ ኣለኻ፣ ሎሚ ቀይረኒ፣ ውዕሎ ይቀይር። በቃ ንማንም ኢልኩም ኣይኮነን፣ እግዚኣብሔር ዝርኢ፣ እቲ ዝርኢ እግዚኣብሔር እዩ ዝርኢ። ውዕሎ ይቀይር ጎይታ፣ ወስኸኒ። ዝደለኹም ጥራይ ኣሕዋት ተሱ፣ እግዚኣብሔር ድማ ይሰምዕ እዩ። ነቲ ዝሰምዕ ንገርዎ፣ ኢድኩም ኣልዒልኩም ንገርዎ፣ just tell him፣ ንገርዎ፣ ኣነ እዚ ክቕይር ደሊ ኣለኹ ኣምላኸይ፣ ለውጠኒ፣ ለውጠኒ። ኣሜን፣ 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 ኣሜን። ይሰምዕ እዩ፣ ንገርዎ። እዚ ነገር እዚ ቁረጽ ካባይ፣ እዚኣ ነገር እዚኣ ካባይ ቁረጽ፣ እዚኣ ነገር እዚኣ። ኦ ጎይታ፣ ኦ ጎይታ፣ ነመስግነካ ኣሎና፣ ነመስግነካ ኣሎና፣ ንባርኸካ ኣሎና ስለ ተዛረብካና። ኣታ ጥዑም ድሃይካ እግዚኣብሔር ነመስግነካ ኣሎና። መንፈስካ ኣብ ማእኸልና ስለ ዝነበረ፣ እግዚኣብሔር ኣምላኸይ መንፈስካ ኣብ ማእኸልና ስለ ዝነበረ፣ ክሰርሓና ስለ ዝደለኻ ድማ ኢኻ ተዛሪብካና እሞ ነመስግነካ ኣሎና። እዞም ኣሕዋተይ ጠጠው ኢሎም ዘለዉ ምሳይ እግዚኣብሔር ኣምላኽ ስለ ኩላትና እጽሊ ኣለኹ። በዚ ሰዓት እዚ ትሰምዕ ኣምላኽ ስለ ዝሰማዕኻና ተመስገን። ስለ ዝሰማዕኻና፣ ስለ ዝረኣኻና ተመስገን። ክትቅይረና ስለ ዝደለኻ ነመስግነካ ኣሎና። እቲ ሓይሊ፣ ኣምላኻዊ ሓይሊ ኣባና ክኣቱ እልምን ኣለኹ። እቲ ኣምላኻዊ ሓይሊ ኣባና ስርሑ ክሰርሕ እልምነካ ኣለኹ ጎይታ። ካባና ኣይኮነ፣ ንሕና እሞ ምንም ኣይንኽእልን ኢና። ኣባኻ ክንጽጋዕ፣ ኣባኻ ክንጸንዕ ንልምን ኣሎና። ጎይታ፣ በዚ ሰዓት እዚ እልምነካ ኣለኹ። ጠጠው ንዝበለት ነፍሲ ካብዛ ቦታ እዚኣ ክትወጽእ ከላ ጀሚሩ ጎይታ፣ ካልእ ዓይነት ከምቲ ንያዕቆብ ዝለወጥካ ሽምና ኩሉ ክቕየር እልምነካ ኣለኹ። ድሕሪ ሎሚ እግዚአብሔርን ፊት ለፊት አየሁት፣ ሰውነቴም ድና ቀረች ክንብል ጎይታ ተተንኪፍና ክንወፅእ፣ ሎሚ ተሰሪሕና ክንወፅእ ንልምነካ ኣሎና። ስለ ዝሰማዕኻና ክብሪ ኩሉ ንዓኻ ይኹን። ክብሪ ኩሉ ንስምካ ይኹን። ክብሪ ኩሉ ንዓኻ ጥራይ ይኹን። ኣዶናይ ንብል ኣለና። ጎይታ ህይወትና ንስኻ ኩን። ብኢየሱስ ክርስቶስ ስም።